ብዙሓት ሰብ ኣህለል ኪታብ ወደ كثير من أهل الكتاب፣ كثير ኢልካ ብዙሓት፣ ያኒ ኣለዉ ከዓ ውሑዳት እዚ ነገር እዚ ዘይደልዩ። ብዙሓት ኢልካ ካብ ኣህለ ኪታብ፣ ክርስታን ይኹኑ ኣይሁድ ይኹኑ፣ የሁድ ይኹኑ፣ لو يردونكم፣ ያኒ ካብ እስልምና ናብ ክርስትያን ከእትውኹም ወይ ናብ ኩፍሪ ከእትውኹም፣ لو يردونكم من بعد إيمانكم كفارا حسدا من عند أنفسهم። ደስ ይብሎም፣ ሓሰድ ስለ ዘሎ፣ ኣብ ልቦም ሕቕዲ ስለ ዘሎ፣ ከራህየ ንእስልምና ስለ ዘሎ፣ ካብ እስልምናኹም ወፂእኩም ናብ ኩፍሪ ንክትኣትዉሲ ብዙሕ ድልየት፣ ብዙሕ ምፍታው ነዚ ነገር እዚ ኣለዎም ይብለካ ረቢ። ود كثير من أهل፣ ود ማለት ፍቕሪ፣ ፍቕሪ ይኮነ፣ መሓባ፣ ድልየት ማለት እዩ። እዚ ኸዓ የረድኣካ ክሳዕ ክንዲ ምንታይ ጽልኢ ከም ዘሎ ካብ ኣህለ ኪታብ ብወገን ኣስላም።